ሰላም ክብራት ተኸታተልትና እዚ ኤስጂ ቴክኖሎጂ እዩ። ከምቲ ልሙድ ሎሚ ድማ ኣዝዩ ዋናውን መሃርን ዝኾነ መደብ ሒዝናልኩም መፅና ኣለና። መደብና ክሳብ ዝውድእ ምሳና ክትኮኑ ብኽብሪ እንተሓበርና ነዛ መደብ እንተፈቲኹማ ድማ ላይክ ብምግባር ኣብ ናይ ላይክ ሊስትኹም ምቕማጥ ኣይትረስዑ። ነዚ ቻናል ሓደሽ ዝኾንኩም ድማ ሰብስክራይብ ብምግባር ዕለት ብዕለት እንሰዶም መደባት ክትመሃሩ ብኽብሪ ንዕድም። ሌትስ ጎ። ሎሚ ክልተ መደባት እዮም ዘለውና። ናይ መጀመርያ መደብና ኣብ አርቲፊሻል ኢንተለጀንስ ዘተኮረ ይኸውን፣ ንሱ ድማ ብፍላይ ቻት ጂፒቲ። እቲ ካልኣይ መደብና ድማ ብመሰረት ኣብዛ ቪድዮ እዚኣ ዝረኣኹሞ ናይ ዩቲዩብ ቋንቋ ወይ ድማ ናይ ሞባይልና ቋንቋ ከመይ ጌርና ከመቕይሮ ይኸውን። ክሳብ መጨረሻ ምሳና ፅንሑ። አርቲፊሻል ኢንተለጀንስ ወይ ድማ ኤአይ ምስ ቴክኖሎጂ ብኸመይ ከም ንራኸብ ቀይሩ ከም ቻት ጂፒቲ ዝኣመሰሉ መሳርሒታት ኣካል መዓልታዊ ህይወት ናይ ሚሊዮናት ገይሩ ይርከብ። ቻት ጂፒቲ ሓሳባዊ ዕላል ክገብር፣ ፀገማት ክፈትሕ ወይ ድማ ፈጠራ ከነቃቅሕ ዝኽእል ሓደ አርቲፊሻል ኢንተለጀንስ ወይ ድማ ኤአይ እዩ። ቻት ጂፒቲ ሞዴሊንግ ቋንቋ ብምጥቃም ደቂ ሰባት ዝረዳድእሉ ኣገባብ ብምቅላል ኣብ ድሌታት ተጠቃሚ ኣድማዒ ዝኾነ ፅልዋታት ፈጢሩ ይርከብ። ቻት ጂፒቲ አርቲፊሻል ኢንተለጀንስ እንታይ ክገብር ከም ዝኽእል ሓደ መርኣይ እዩ። ሰፊሕ ፅሑፍ ምትንታን፣ ቅዲ ቋንቋ ምምሃርን ድማ እቶም ዝተፈላለዩ እቶም ፍሉጣት ዝበሃሉ ባህርያት ኣብዚ ሕጂ ኣብ ምሁራት ይኹኑ ተምሃሮ ይኹኑ ኣብ ቤት ትምህርቲ ዝጥቀምሉ ሓደ ፕሪ-ትሬንድ አርቲፊሻል ኢንተለጀንስ እዩ። ድሕሪ ዝሓፀ መሰጋገሪት ነዚ አርቲፊሻል ኢንተለጀንስ ከመይ ጌርና ኣካውንት ንስርሓሉ ወይ ድማ ኣካውንት ሰሪሕና ኣብኡ ከመይ ጌርና ንጥቀመሉ ክረይኩም እየ። ብሰላም ፅርሑ። አርቲፊሻል ኢንተለጀንስ ኣብ ሞባይልኩም ክትጥቀምሉ ተለኹም ኣንድሮይድ ትጥቀሙ ተኾንኩም ኣብ ፕሌይ ስቶር ኣሎ ወይ ድማ ኣይፎን ትጥቀሙ ተኾንኩም ኣብ ስቶር ኣሎ። ኣብኡ ሰርች ትብልዎ ቻት ጂፒቲ ኢልኩም በቃ ንኽዚ መፅእ ኢለ ዘሎ ከምኡ መፀልኩም ኢንስቶል ትብልዎ በቃ። ሕጂ ድማ እቲ ኣፕሊኬሽን ወሪዳ ኣለና ኦፕን ክንብላ ኢና። እዚ ቆርብ ግዜ ክወስድ እዩ። እዚ መፀልና ድማ ኮንቲኒ ክንብሎ ኢና። ሕጂ ኣብዚ እንታይ ኣምፂልና ኣሎ? እታ ቻት ጂፒቲ ወሪዳ ኣላ ምሾ ሳይን ኣፕ ኣይበልና ዘለና ወይ ድማ ኣካውንት ኣይሰራሕና ዘለና። ኣብዚ ግን ንቁርብ ግዜያት ክንጥቀመሉ ኣለና ክሳብ ዝተወሰነ ግዜ። ምስ እቲ ግዜና ምስ ወዳእና ድማ ሳይን ኣፕ ግበር ሞ ፅቡቅ ጌርካ ክሰርሕ ገልታት ብለና እዩ። ሕጂ ግን ንሕና ኣነ ክሪአኩም ለ ዘለኹ ከመይ ጌርና ሳይን ኣፕ ንገብር እዩ። ኣብዚ ንህሊ ሕጂ እቲ ሳይን ኣፕ መበሊ በዛ ኩርናዕ ማለት እዩ። ኣብዚ መፃና ሌትስ ክሬት ኣን ኣካውንት ይብለና ኣሎ። ኣብዚ ብዝደለኹም ክትጥቀሙ ትኽእሉ ኢኹም። ጉግል ኣካውንት ድዩ ወራስ ሳይን ኣፕ ዝኾነ ኣካውንት ማለት እዩ። ፍሉይ ኣካውንት ሳይን ኣፕ ክብላይ ድሓና ኣነ ሕጂ ናብ ሓደ ዌብሳይት ኣምፂኡና ኣሎ። ኣብዚ ሕጂ እታ ክትመልእዋ ትደልዩ ኢሜይል ኣድረስኩም ትመልእዋ። ንዓይ ግን ኦልሬዲ ኣካውንት ስለዘለኒ ሎጊን ክብል ይኽእል እየ። ንዓኹም ከሪእኩም ግን ሓደ ኢሜይል ኣድረስ ተጠቂመ ካኣትዮ ሕጂ ኢሜይል ኣድረስኩም ትእትውዎ ኮንቲኒ ትብልዋ። ኮንቲኒ ትበልኩማ ሽዑ እንታይ ክትልኩም ይመስለኩም? ፓስወርድ ክትሓትኩም እያ። እዚ ፓስወርድ ከዓ ንስኹም ድሕሪ ሕጂ ናብ እንተኣሽሙ ክትኣትዉ ከለኹም ናብ ቻት ጂፒቲ ክትኣትዉ ከለኹም ክትጥቀምሉ ትኽእል ፓስወርድ ይኸውን ዝኽእል ማለት። ሕጂ ሞባይልኩም እዚኣ ዶ እንተቢልኩማ ኣብ ካልእ ሞባይል ክጅምሩ ከለኹም ናይ ቻት ጂፒቲ እዛ ፓስወርድ እዚኣ ተጠቂምኩም ሎጊን ክትብሉ ሳይን ኣፕ ገለታት የድልየኩም ሽዑ እዛ ፓስወርድ እዚኣ ተጠቂምኩም ግን ልክዕ ከምታ ዝረኣኹም ኣብታ ሎጊን ትብል ነበረት ኣብታ ከኣትዩ ዝብልኩም ነበርኩም እዛ ፓስወርድ እዚኣ ተጠቂምኩም ተኣትኩም ማለት እዩ። እታ ፓስወርድ ምፅሓፍኩም ድማ ማለት እዩ ኮንቲኒ ትብልዋ። እንታይ ተምፃልኩም ሕጂ ኣትሊስት 12 ካራክተርስ ትብለና ኣላ። እዚኣ እንታይ ማለት እያ 12 ቁፅርታት ወይ ድማ 12 ካራክተር ክህልሎ ኣልፋቤት ይኹን ቁፅርታት ይኹን እዞም ኣብዚ ተፈላለዩ ነሎም ሾ እዚ ናይ ኣልፋ ወይ ናይ ስካላ ገለ ዘለዎም መሰልታት ንሶም ክትእትዎም ኣለኩም ይልና ኣሎ። ግን 12 ክመልእ ኣለዎ ንዝና እዚኣ ዘለዋ
12 مليون لنا 12 مليون شعو 12 مليون لنا مشو 12 مليون شعو رايت لامتي خلنا لا كونتينيو خلينا حجي بقى انت تلالا فيريفاي يور ايميل تلالا ايميل نسو حجي فيريفيكيشن بحالو نسو خدلنا او مسرلنا فيريفاي كلنا فيريفاي مسلكم مشروع نات ابلكيشن توتوكم مالتي بقى حجي انت غيرالنا مالتي بتستقمنا ايميل ادرس تقيما حنتي اكاونت اب تشات جي بي تي كفتالنا لا اذا اكاونت دي انت حجي بموبايل تقوموا يكون ودما بويب سايت تقيمكم اب لابتوبكم مالتي نس تقوم كلكم هون با لوجين تبلو شعور زنبره ميموري اون تلكمو زنبره كل هيستوري على مسؤول ما تقيمكم حتقولوا كنسات تخيل حجي زخون حتى نخدنا زربانا ونحايم بمر خلينا يسريو حجي هلو بنتايك حق زكا خلتلنا حجي زخون زدلكم صحف يكون عبدي بلاس زلات اويكم بسيل السدلوم سيل مستردكم لوت اي دما نسو نتاسيلي انتي غبرام تنغركمو سيل ترانسفيركم من حجي لحد يكلكم خلي وي اما ادي اصبغ سيل وي حما اصلي زينا نتاي هاي نغير كلكم يخلي ግን ታዝር ለኹማ ስፔሲፋይ ገይኩም አነ ዛሰለሲ ከመይ ትገብር ለሊካል ኽልዎ ንሱ ወይና በሓደ ዌብሳይት ለኹኩም ወይ ድማ ባዕሉ ክሰርሐልኩም ይኽእል ማለት እዩ ገሪኹም ድማ chatgpt.com ዝብል ኣቲኹም ኣብኡ ክጽሕፉ ትኽእሉ መጀመርያ ግን ኣካውንትኩም እዛ ኣካውንት ሞባይል ስራሕና ናብኡ ጠቕላላ ትኽእሉ ኢኹም كم تزيكون خا بلابتوب ترى تقوم تخون كا بلابتوب ساين اب تبلو خمتا عن تبوزر اخو مالتو موبايل مالتيو لك اخ ما تقبروا مالت حجي chat gpt خالتي chatgpt.com تلالا حجي هم مسؤول كان تلا متهلنا حجي كم تزبلكوا تخيلا ساين اب ليست نبركم راو متهلنا حجي عند حنا اخو كريكم لوغ اوت مخبل كمي غير كان لوغين كم تقبركا حال حدا لكم مالتي ساين اب وي لوجين لنلو انا حجي كن عايز لين زلو لوجين سوخنا لوجين كلي لوجين سركون لك حمتال موازرانا ايميل ادرس كابي تولالو ايميل ادرس كما بيصفا تاعنتو اسنا مالتي سامسونج كونتينيو بلو كونتينيو كون ما تا باسورد زملاكم مع سيبلكم مصنيحكم او خمصكم خالين سنت زيلكم دما بعلكم دغنا زي باسورد رفقو تصفو خليكم انسان صحفكم كونتينيو تبلوه لك خمزنا عانجي نزل مالتي نعاهم كا خمزي كريكم زي لك خمسنا موبايلي ولا حدا في اللي نغير يقول ግን እዚያ ዌብሳይት ዝኾነ እቲ ሓደ ኻ ኣብ ሞባይል ከም አፕ ኮይኑ ተሰርሕ ማለት እዩ ኣብውን ኣብ ክሮም ኣትኹም chatgpt.com ኢልኩም ኣብ ሎጊን ኢልኩም ኣብ ክሰርሑ ትኽእሉ ኢኹም ኣብዛ ብዛዕባ ናይ ዩቲዩብ ዝነበረት ቪድዮ ሓደ ከመይ ጌርና ስትና ዩቲዩብ ናብ እንግሊዝ ንቀይረብ ነይሩ ንዑ ንምቕያር ፍሉይ ነገር ኣብ ዩቲዩብ ኣየላን ግን ንስኻ ናይ ሞባይልካ ቋንቋ ናብ እንግሊዝ ተቀይርካዮ ኩሉ ወላ ሓደ ጠቀም ይብል ንሱን ባዕሉ ናብ እንግሊዝ ክቀይር ይኽእል እዩ ንዓኻ ዘለካ ግን መጀመርያ ናብ ሴቲንግ ሳትኻ ንህለ ሴቲንግ ኣብ ምሳትኻ ሽዑ ጀነራል ማኔጅመንት ሎ ታሕቲ ክትረኽበኻ ጀነራል ማኔጅመንት ካታቱ ኣብ ጀነራል ማኔጅመንት ሕጂ ኣት ሓፈሻ ቁፅር ላንጉዌጅ አሎ አፕ ላንጉዌጅ አሎ ግን ንዓኻ ትበሓፈሻ እታ ናይ መጀመርያ ዘላ ላንጉዌጅ ትፈልጥዋ ኣብ ምስተወካ ሽዑ ክልተ ነገር ከምጻልካዩ ወይ ድማ ካልእ ቋንቋ ትጽሪሑ ማለት እዩ ካልእ ቋንቋ ትጽሪሕዎ ንኣብነት ከም ዝና ትሪኡ ዘለኹም ኣብ ኖርዌይ ዝዝውያ ኣኸተ ሞባይል ናይ ኖርዌይ ቋንቋ ነይርዋ መጀመርያ ናይ ኖርዌይ ናይ እንግሊዝ ንብሎ ሕጂ እታ እንግሊዝ ተቃስ ዘለኹም ኦሬዲ ኩሉ እንግሊዝ ተቀይርላ ኣሎ ማለት እዩ ሕጂ ናብ ዩቲዩብ ኣቲ ኮይኑ ድዩ ገለ ኮይኑ ኩሉ ብእንግሊዝ ይኹም ማለት ናይ ጉግል ነገር ኩሉ ተቀይርሎ ከምዚያ ጌርካ ክትቀይራ ትኽእል ፀገም ዝበሃል ነገር የለን نعلم مدبنا نزي مسل نيرو كابز مدب دما بزوح تمرتي خمز قصونكم ما يتراترني زا فيديو دست ديلاكم دما لايك شير كمو دما زتفلالي حتات نتليومكم عاب كومنت صحيفكم بقداف ايترسعون كسارتا خاليتي فيديو نرخب سلام